ቴድሮስ፣ ከመይ? ሰላም፣ ሰላም። ከመይ ኣለኻ ሓወይ? ሰላም ዲኹም? ከመይ፣ ከመይ? ሰላም እዩ፣ እግዚኣብሔር ይመስገን። ጽቡቕ ኣሎ። ከመይ ኣለኻ ወገንካ? ቤሎ፣ ጽቡቕ፣ ጽቡቕ፣ ሰላም እዩ። ክሰምዓካ ጸኒሐ። ኣጋጣሚ ኣብዚ ሓደ ሰብ መጺኒ ጸኒሑ። ሓደ 5 ደቂቕ ዝኸውን ወጺኤ ጸኒሐ ኣጋጣሚ። ኣነ ሓደ የበረትኩ ዓጽያ ኣብቲ ሓደ ዓንቱ ተዛሪቡ ሓደ ሓውና ምስ ወደ ኣብ በኤንተን ኣብ ምታሽ ወጽኢት እያ የበረትኩ። ኣጥፊኤያ ደጊመ ወጺኤ። ተረዲኒ። ሰላም ዲኸ? ብጣዕሚ ደስ ዘብል እዩ ዝገበርካዮ። ማለትሲ ኣብ እዋና ኣሶ፣ ኣብ እዋኑ ከይሓለፈ ከምኡ ኢልካ ምሕባርካ ብጣዕሚ ጽቡቕ እዩ። ኣነ ከማን ፖስት ኢለዮ። ያ፣ ዘሕዝን እዩ፣ ዘሕዝን እዩ። ኤርትራዊ፣ ዘሕዝን እዩ። ሓደ ሓደ ግዜ ያ ኣነ ወላ የስተብህለሉ እየ። ማለተይሲ እቲ ኣብ ኩሉ እቲ ህይወት ዘይፈልጦ ናይ ኤሮጳ ኣብ ዘይተደለየ ኢዱ ይእቱ እሞ ሽዑ ዘይተደለየ ሽግራት ከም ዝገጥሞ ፈልጥ እየ። እዚ መጀመርያ ኣይኮነን ማለት እዩ። ልክዕ። ብጣዕሚ ጽቡቕ ሓበሬታ ኢኻ ሂብካ፣ ብጣዕሚ ደስ ዘብል። ንሱ እየ ክብለካ ደልየ። እንተ እቲ ስቕ ኢሎም እዮም ኤርትራውያን ገለ ገለ ዝብሎ ዝጸንሐ እቲ ኣቐዲሙ ዝተዛረበ፣ ማለት ሕማቕ ክዛረብ ኢለ ኣይኮንኩን። ኩሉ ሰብ ኣይኮነን፣ ውሑዳን እዮም። ማለት ተስፋ ዘቑርጽ ኩሉ ግዜ እንተ ተዛረብና ከኣሲ ሓጋዚ ኣይኮነን እየ ክብል ዝደሊ። ብዙሕ ሰብ ኣሎ ዝጽዕር፣ ብዙሕ ሰብ ኣሎ ነቲ ናይ ብሓቂ ሓቂ ዝሰርሕ ማለት እዩ። ሕጂ ኸኣ ያ፣ ከምኡ እዩ። ኩላትና ኸኣ ክንተሓጋገዝ ዝግባእ። ብሕልፊ መንእሰያት ካብ ኣብ ካልእ፣ ያ፣ ተሓጋጊዝና ባዕልና ዓድና እንተተመለስና እዩ እቲ ዝተመርጸ። ንሕና ሕጂ እቲ ግዜ ለውጢ ንገብረሉ ዕድመ እዩ ዘሎ። እንተዘይተጋግየ ካባና ዝዓበዩ ኣለዉ ብልክዕ፣ ግን እቲ ቀንዲ ክንቀሳቐስ ዝግባኣና ንሕና ኢና ይብል ኣብርሂሙ ሓወይ። ናይ ብሓቂ ቴዲ ሓወይ፣ ንስኻ ናይ ብሓቂ ተቃላሳይ ኢኻ፣ ንከታተለካ ኢና ንዓኻ፣ መዓልታዊ ኣክቲቭ ኢኻ፣ ናጻ ኢኻ፣ ኣብ ውድብ የለኻን፣ ኣብ ምንቅስቃስ የለኻን፣ ብኡ ኣነ ብጣዕሚ ፈትወካ፣ ብጣዕሚ ድግፈካ። ስምታይ ብጣዕሚ ትበልክዎ፣ ኣብ ጨንፈር ኮፍ ኢልካ ክቃለስ ከቢድ እዩ፣ ንፋስ መጺኡ ነታ ጨንፈር ክሰብራ ክኢሉ እዩ። ንሕና ኩላትና ሕግን ፍትሕን ዴሞክራሲ ኢና ደሊ ዘለና፣ ኣብ መጀመርታ ደረጃ ማለት እዩ። ሽው ኣብ ኤርትራ ዴሞክራሲ ምስ ኣምጻና ፍትሒ ኣብቲ ፓርላመንት ኩሉ ዝተፈላለየ ምንቅስቃስ ቀሪቡ ክቃለስ ክወዳደር ድሌት ኣለና። ወላ ሓንቲ ሽግር የብሉን። ግን ኣብዚ ኮይንካ ወዳደር ተኮይንካ እቲ ሓይሊ ስሉ ጠፍእ ኣሎ ብናተይ ርእይቶ። ሕጂ ከማኻ ዓይነት መንእሰይ ናጻ ዝኾኑ ቀልጢፎም እዮም ናብቲ መገዲ ናብቲ ናተይ መስመር ክመጹ ክብሉ ብሓንሳብ ክቃለስ። እንታይ ናትካ ዕላማ ሓደ ምስ ናተይ ስለ ዝኾኑ። ተረዲኡካ? ግን ምንቅስቃስ ኣለካ ተኮይንካ ወይ ውድብ ብድሕሪኻ ከቢድ እዩ። ሽዑ ተዛሪብካዮ ንሓደ ከምኡ እሱ እንታይ ይብለካ፣ ንዓ ናብቲ ናትና ውድብ እቶ። ጸገም የብሉን። ውድብካ ሓዝ፣ ግን ሕግን ፍትሕን ከምጻእ መጀመርታ ደረጃ ግበሮ። ነቲ ናትካ ውድብ ሓዞ፣ ጸገም የለን። ግን ኣብዚ ኮይንካ ምስ ናትካ ውድብ ኣብቲ መጀመርታ ደረጃ ወላ ሓንቲ ክገብር ኣይክእልን። ኣብ ናተይ ርእይቶ። እቲ ውድብ ኣብ ውሽጢ ኤርትራ እዩ ሽዑ ክስዕር፣ ክመርሕ፣ ክምረጽ ዝደሊ። ካብ ኩሉ ከኣሲ ኣብዚኣ ሓንቲ ክነግር ዝደልስ እንታይ እስከ፣ ሓደ ሓደ መንእሰያት ናይ ብሓቂ ደስ ጽቡቕ እንድዩ ማለትሲ ገለ ነገር ክትሰርሕ ኣብ ፖለቲክ ማለትሲ ገለ ነገር ንለውጢ ንክትሰርሕ ድሌት ክህልወካ ይኽእል እንድዩ፣ ግን ክትጥምት ክትክእል ኣለካ፣ ክትሓትት ክትክእል ኣለካ። ንስኻ ዘይሓተትካ ብሕልፊ ተመራሒ እንተኾይንካ፣ ተመራሒ ማለትሲ ሜምበር እንተኾይንካ ናይ ሓንቲ ውድብ፣ ክትሓትት ክትክእል ኣለካ። ንሱ ኸኣ እንታይ ብብዝሒ ዘጋጥመኒ ብፕሪቫት ንደዋወል፣ በቃ ትሓትት፣ ንዐ ገለ ኢለ ኣይኮንኩን፣ ግን ተመሊሶም ነቲ ውድብሲ ይካትዕሉ። ዘይፈልጥዎ ከለዉ እቲ ናቶም ቅዋም። ተረዲኻኒ እንታይ ይብለካ ኣለኹ? እወ። ሕጂ ከምኡ ጸገማት ኣለኹ ሓደ ሓደ ግዜ። ሕጂ ከምዚ ከምዚ ኢልካ ክትነግሮም ተፈተንካ፣ እስከ እቲ ቅዋሞምሲ ኣንቢብካዮ ዲኻ? ወይ ከኣ እቲ ናቶም ማኒፌስቶስ ኣንቢብካዮ ዲኻ? እንታይ እዩ ዝብል? ንስኻ እንዳፈለጥካ ኣብ ኢድካ ከለኻ እንዳረኣኻዮ፣ ንሱ ግን ኣብቲ ናይ ፐርሰናል ኣብኡ ዘለዉ ሰባት ይካትዓካ። ኖ፣ ክስቶ እሞ እስከ ካብታ ንሱ ዝተዛረባስ እስከ እንታይ ሕማቕ ተውጸላ? ገለ ኢሎም ክስታይ ክብሉኻ ፈትኑ። ናብቲ ናይ ውልቂ ሰብ ወስዱኻ። ተረዲኻ እንታይ ይብለካ ኣለኹ? ሕጂ ከምዚ ጸገማት ኣሎ። እዚ ኣብ ናይ ኤርትራውያን ጸገም ኣለና። ኣብ ናይ ጸዓዱ ከምዚ ብጣዕሚ ፍሪ እዮም ክገርመካ። ኣብ ሰብ ኣይኣምኑን እዮም። ኣብቲ ሕጊ እንታይ ገይሩ፣ እንታይ ሰሪሑ እዮም ዝብሉ። ያ፣ ያ፣ እንታይ ኣሎ? ኣብዚ ግን ኣብ ኤርትራውያን ንሱ ጸገማት ኣለና። ልክዕ ብልክዕ ሓቂ ክንዛረበሉ ግባእ እዩ። ኢሳያስ ከምኡ ሕማም እትይሉ። ኢሳያስ እዩ ከምኡ ነቲ ሰብ ሕማም እትይሉ። ስምታይ እሱ ንባዕሉ ስለ ከምኡ ከም ሓደ ንጉስ ነታ ነብሱ ከም ሓደ ጎይታ እዮም። እዞም ደገፍቲ ኣለዉ። ኩሎም ሆኑን ግን ኣለዉ ቁሩባት ዝብሉ ጎይታ እዩ ንባዕሉ ኢሳያስ ንዖም። ኣምላኽ እዩ። ከምኡ እሱ ምሂርዎም። እቲ ኣባና ዘሎ ሕብረተሰብ ከም ዝረኣኽዎ ከምኡ ዓይነት ሕማም ኣለዎ ቁሩብ። ንውልቂ ሰባት ቀልጢፉ ናብ ኣምላኽ ገብሮም ወይ ከምዚ ካብ ሰማይ ተሰረዱ እዮም እዚኦም። ግን ኩላትና ንሕና ሓደ ኢና፣ ሓደ ኣፍንጫ ኣለና፣ ክልተ እዝኒ፣ 9 ወርሒ ኣብ ከብዲ ናይ ሓንቲ ሰበይቲ ነርና፣ ናይ ኣዴና ማለት። ኩላትና ሓደ ኢና፣ ፍልይ የብልናን። ኩላትና ሓደ ዕድል ኣለና እዛ ህይወት። እዚ ክርዳኣና ኣለዎ። ያ ልክዕ እዩ፣ ንሱ እዩ ልክዕ እዩ። በቃ ጥራይ እንታይ ክብል ዝደሊ መወዳእታ ኣብሪም ሓወይ፣ ብጣዕሚ ፅቡቅ ኢኻ ትገብር ዘለኻ፣ ማለት ይከታተለካ እየ። ብራቮ ንፉዕ፣ ካብ ኩሉ ወፂኻ ከምዚ ኢልካ ራእይ ምህላውካ ንባዕሉ ንሱ ፅቡቅ ምትብባዕ ኣብነት ንኻልኦት መንእሰያት እዩ። ብጣዕሚ ንፉዕ ክብለካ ዝደሊ። እንደገና ከዓ በጃኹም መንእሰያት፣ ካብ ፀቢብነት ወፂና ቁሩብ ፍትሓውያን ኮይና መን ኣሎ እስከ ጎረቤተይ ተወፂዑ ድዩ? እስከ ሓወይ ወፂዕዎ ድዩ? እዋ፣ እሞ በቲ ሓወይ ዝወፃዕክዎ ገይረ ብኡ ፀዊዐ ደ ከፈራርሖ? ከምኡ ዝብል ርእሲ ክህልወና፣ ፍትሓውያን ክንከውን፣ ናይ ብሓቂ ንፍትሒ ንደሊ፣ ንሰላም ንደሊ እንድሕር ኮይና፣ ናይ ብሓቂ ከምኡ ጌርና ልብና እንተተደባበስና እዩ ዝተመርፀ። ኣብ ሕርቃን እንተኮይኑ ግን፣ ኣብ ኣላፋቻ እንተኸይድካ፣ ኣብ ፀቢብነት ግን፣ እቲ ምሁር ዝበሃል ኣካል እውን ብልክዕ ኣብ ልዕሰኻ ደይቡ ንዓኻ ዝሕርቕ ጥራይ ስራሕ ክሰርሕ እቲ ቀሊል እዩ። እሱ ግን ኣርባሒ ኣይኮነን ንኩላትና እየ ክብል ዝደሊ። ደጊመ ንፍትሒ ንቃለስ። Thank you ኣብሪሂሙ ሓወይ። Thank you ቴድሮስ ሓወይ፣ ናይ ብሓቂ ንፉዕ ሰብ፣ ኣነ ብጣዕሚ ድግፈካ። ቀጽሎ፣ ንስኻ ናትካ ቃልሲ ኩሉ ሳዕ ጎንኻ ኣለኹ ሓወይ። ቅንልኝ። Thank you, thank you, thank you። ብሩክ ምሽት። ሰላም። የለን፣ ኣማን ዲኸ? ኣማኒ፣ ኩሉ ኣማኒ። ኣብ ላይፍ ኢኻ ዘለኻ ነው? እወ፣ ላይፍ። እዋ፣ ብጣዕሚ ጽቡቕ። ዝሓውና እኳ ክሰምዖ ጸኒሐ እንዲ ኣጋጣሚ ከለኹ ድቅሰ። ብጣዕሚ ጽቡቕ ዝኾነ ሓሳባት ክህበና ጸኒሑ፣ ናይ ብሓቂ ንፉዕ እዩ። እወ፣ ናይ ብሓቂ ምሁር እዩ። ጽቡቕ ሓሳባት ኣሎ። ባይዘወይ ብዙሕ ይዛረብን እየ፣ ብዙሕ ኣይሕዘካን እየ። ብዛዕባ ፋዘር ገለ እኳ ክትዛረብና ጸኒሕካ ኢኻ፣ ብጣዕሚ ይገርም እዩ። ኣቦና እዩ፣ ብጣዕሚ ንፈትዎ ኣቦ እዩ። ንዓና ክብል ከዓ እንደገና ኣብ ሕማቕ ክሳይ ወዲቑ፣ ብሓፈሻ ግን ኣምላኽ ባዕሉ ሓልዎ ማለት እዩ። ሰላም ክገላገል ካብዚ ኩሉ ቃንዛን ሽግርን ከዓ ክወፅእ በዓል ምሉእ ተስፋ እዩ ማለት እዩ። ኣሜን። ንዓኹም ከዓ ኣቦ ይሃብኩም። ያ። ኣጆኻ። ብዛዕባ መስፍን ሓጎስ ከዓ ኣጋጣሚ ኣብዚ ማስ ሜድያ እኳ ብዙሕ መዓልቲ ክዛረቡ ቀኒዮም፣ ብዙሕ ንዛረበሉ የለን እየ። ሕጂ እንታይ ይመስለካ? ከም ኣቦና ናይ ብሓቂ ሓርበኛ ተባዕን ሓቀኛን ሰብኣይ እዩ። ብጣዕሚ ከዓ ንሕበነሉ ማለት እዩ፣ በቲ ታሪኹ፣ በቲ ዝገበሮ ንሃገር ንምምፃእ ማለት እዩ፣ በቲ ዝገበሮ ቃልሲ። ተረዲእኻኒ? ኩሉ ነፍሲ ወከፍ ኤርትራዊ በቢ ዝገበሮ ዋላ ሓደ ወርሒ ኣብ ውትድርና ዝገበረ ግድን ከተኽብሮ ጥራሕ እዩ ዘለካ። ውትድርና ቀሊል ኣይኮነን፣ ገድሊ ማለት እዩ። ተጋዳላይ ሲ ንበዓላታ ተጋዳላይ ትብልስ ኣዝያ ዓባይ ቃልያ ማለት እዩ። ሰሚዕኻኒ? ሕጂ ዘቦና እዚ ትግራይ ከይዱ ምስ ተባህለ ርኢኻ ኣለኻ፣ እንታይ ዝበሃል ቀጥቀጥ ኣትዮም ዘሎ ህግደፍ ማለት እዩ። ሕጂ ብሓፈሻ ግን ኣቦና መስፉን ንዞም መንእሰያት ምስ ኩላትና ማለት እዩ ቀዳምነት እንታይ እዩ መኸይድኡ፣ ብኸመይ ከ ይሰርሖ ኣሎ ከይተላዘብካ ምኻድ ሕጂ ኣገዳስነት የብሉን። ቀዳምነት እቲ ክገብር ገባሪ ዝበሃል መንእሰይ እዩ። ብዘይ መንእሰይ፣ መንእሰይ ከይሓዝካ ዋላ ሓንቲ ክትገብር ኣይትኽእልን ማለት እዩ። እዚ ሕጂ ንገዛእ ርእሱ ሓደ ኣጀንዳ ዝሓዘ ማለት እዩ። ኣጀንዳ ዝሓዘ ክኸውን ኣለዎ። ምስ መንእሰይ ክትምክር ኣለካ። ብዛዕባ እንታይ ከይድካ መንእሰይ ከይሓዝካ፣ ምስ መንእሰይ ከይመኸርካ ጠልጠል እናበልካ ምኻድ ግን ኣገዳስነት የብሉን ማለት እዩ። እዚ ካልኣዊ ዘርኢ እቲ መንእሰይ እውን ክኣምነካ ኣይክእልን ማለት እዩ። ርዲኻኒ? ኣነ ከም ሙሴ ሲ ብዛዕባ ቅድሚ ሕጂ ኣብ ውትድርና ገድሊ ነሩ፣ ሰውራ ብምሉእ ነሩ ማለት እዩ። ኣብዚ ሕጂ ከዓ 20 ዓመት ኣብ ደገ ኮፍ ኢሉ ማለት እዩ፣ ኣብ ስደት። ብዛዕባ እንታይ ብኸመይ ተሰዲዱ፣ እንታይ ኮይኑ፣ እንታይ ኣጋጢምዎ፣ ኦኬ ሓብር እሞ ገለገለ ይዛረቦ እዩ፣ ገለገለ ከዓ ብዙሕ ኣየውፅኦን እዩ ማለት እዩ ንደገ። ሕጂ ንሱ ከዓ ክቃለስ ከሎ ክኸይድ ከሎ ኣነ ብከምዚ ብከምዚ ይኸይድ ኣለኹ፣ ምሳይ ክገጥም እየ ወይ ድማ ንሃገረይ ሓራ ከውፅእ ካብ ዘሎ ጉጅለ ዝብል እንድሕር ኣሎ፣ ኦኬ ሰዓበኒ ኢልካ መግለፂ ትህብ ማለት እዩ፣ ነቲ መንእሰይ ማለት እዩ፣ ነቲ ወዲ ሃገር። ተደይ ኮይኑ ምሉቕ ኢልካ ምኻድ ማለት ከም ሙሴ ኣይወሓጠለይ ንዓይ ደስ ኣይብለኒ ማለት እዩ። ሓደ እንደገና ከዓ ኣለዉ ከዓ ናይ ብሓቂ ኣነ ይገርመኒ እዩ። 10 ግዜ ኣብዚ ማስ ሜድያ ትከታተሎም ኢኻ፣ ንፉዕ ኢኻ ንስኻ፣ ብጣዕሚ እዩ ዝገርመኒ። ትግራይ፣ ትግራዋይ፣ ዓጋመ፣ ዓጋመ። ናይ ብሓቂ እዚ ጠቕላላ ኣይኸይደናን እዩ ማለት እዩ ንዓና፣ ኣና ናይ ኤርትራውያን ጠቕላላ። እዚ ጉዳይ እዚ ካብ ሓንጎልና ሓኺኽና ተደይ ኣውፂናዮ ጠቕላላ መዋኢልና ኣብ ስደት ከርተት ክንነብር ኢና። ዋላ ሓንቲ ትርጉም ዝበሃል የለን። ብሓቂ ተጋሩ ናይ ብሓቂ። ሕጂ እሱ ኣሎ ሓደ ማለት እዩ። እሱ ዝፅልእ እዚ ሓኺኽካ ካብ ክሳይካ ተደይ ኣውፂኻዮ ዋላ ሓንቲ ክትገብር ኣይትኽእልን ኢኻ። ከም ጎረበት ተኸባቢርና ክንከይድ እቲ ዝበለፀ እዩ። ስለ ዘይተኸባበርና ኢና ከዓ ክሳብ ሕጂ ከዓ ፋሕፋሕ ኢልና ዘለና ማለት እዩ። ብሰንኪ መን? ብሰንኪ እቲ ዘሎ ጉጅለ ስርዓት ማለት እዩ። 15 ዝኣኽሉ ብሰንኮም ኣብ ዘይተለለየ ሽግርን ፅልእን ኣቲና ንነብር ኣለና። ክሳብ ሕጂ ኦረዲ ከዓ ንነብር ኣለና ማለት እዩ። እዚ እንደገና እቲ ዝኸፍአ እዩ። እቶም ቀንዲ እኳ ዝዛረቡ እቶም ደገፍቲ ህግደፍ እንድዮም። ሕጂ ጠፊእዎም ኣይኮነን፣ ጠፊእዎም ከም ዘይኮነ ፅቡቅ ገይሮም ፈልጡ እዮም። ግን ካብኡ ይሕለፉ ዝዓይነቱ ማለት እዩ። ናይ ብሓቂ ሕጂ ስራሕ እዚ ክንገድፎ ክንክእል ኣለና ማለት እዩ። ስራሕ እዚ ተዘይገዲፍናዮ ዋላ ሓንቲ ክንከውን ኣይንኽእልን ኢና። እዚ መንእሰይ እዚ ናይ ብሓቂ ቀንዲ መን እዩ ፅልኢ ዝምህሮ ዘሎ? እቶም ደቂ 40፣ ካብ 40 ንላዕሊ ዘለዉ። ናይ ብሓቂ ንሶም እዮም እቶም ቀንዲ ፅልኢ ዝብልዎ ዘለዉ። ንሕና መንእሰያት ሰሚዕካኒ፣ ኣነ ከም ሙሴ ማለት እዩ፣ ከምኡ ዓይነት ጠቕላላ ምሳይ ኣይከይድን። ምሳይ ሃከሙ፣ ኣነ ሃከሙ። ተረዲእካ? ምሳይ ኣይከይድን። ሰምዖም እንተኢሎም ዝፃረፉ፣ ንህዝቢ ፀርፉ፣ ገለ ከምዚ ዓጋመ ገለ ብያ ወፀ ካብቲ ላይፍ ወፀ ይሰምዖኒ። እንታይ ነዚ ሰምዑ ህዝቢ ፀርፍ፣ ፈራሕ ይፀርፍ። እንታይ ፀርፍ፣ እንታይ ገይሮም እዮም? ብጣዕሚ ጌጋ፣ ብጣዕሚ። ሕጂ ህግደፍ እንታይ ይገብሩኻ መስለካ? ኣብዚ ድሕር ተኸታቲልካ ኮንካ ንዓኣቶም ብሬንዋሽ ዝገብር፣ ንዓኣቶም ነቶም ተጋሩ ነቶም ዓጋመ ዝብላ ደቂ ኣንስትዮ ክልተ ሰለስተ ካብተን ኤርትራውያን መጋበርያ ምሽ ኣለዋ፣ ካብኦም ይሰደልካ። ሕጂ ንሰን ከዓ ንዓኣቶም ክፀርፋ ሙሉእ መዓልቲ 2 ሰዓት ካልእ ኣጀንዳ የለን ብዛዕባ ኤርትራ። ኤርትራስ ከምዚ ክንገብር ኣለና፣ ከም መንእሰያት፣ ከም ኣሕዋት፣ ከምኡ የለን። ብዛዕባ ዓጋመ እዞም ረሳሓት ዶ፣ እዞም ዓጋመ ዶ፣ እዞም ገለ እንዳበልካ 2 ሰዓት 3 ሰዓት ንምንታይ? ነቲ መንእሰይ ኤርትራዊ መታን ከትሕዞ ማለት እዩ። ናይ ብሓቂ። እዚ ዝግበር ዘሎ ናይ ብሓቂ ንሕና እዚ ጉዳይ እዚ ገዲፍናዮ ተንኸውን ነርና ስደት ዝበሃል ኣይመኸልና። እዚ ፅልእን ሽግርን ተደይ ንገብሮ ማለት ወይ ድማ ተዘይነብል ነርና ስደት ዝበሃል ኣይምርኣና ነርና። ናይ ብሓቂ ብጣዕሚ እዩ ዘሕፍረካ፣ ብጣዕሚ እዩ ዘሕፍረካ። ኣብዚ ማስ ሚድያ ክትሪኦ ከለካ ብጣዕሚ የሕፍረካ ማለት እዩ። ኣሎ ተጋሩ ንዓና በቲ ሓደ ወገን ድበደሉና ኣሎ። ንሕና እንደገና ንተጋሩ ከዓ ኲናት ዘሎ እዩ። ተረዲእካኒ? ኣብዚ ብዙሕ ሽግራት ንርኢ እዩ። ግን ኩሉ ግዜ እንዳተፃላእኻ ዶ ትነብር ኢኻ? ኣሜሪካ ቀደም ናይ ሙሉእ ዓለም ውግእ ነይሩ። ሽዑ ኣብቲ ግዜ ነዛ ጀርመን ተማኢሎማ፣ ምናልባት ተፈሊጥካ፣ በርሊን ዝበሃል ከተማ ማኢሎሞ ነይሮም ብሓደ ማወር ገይሮም። ፍርቂ ኣሜሪካ ወሲዳቶ፣ ፍርቂ ከዓ በዓል ራሻ ወሲዶሞ። ሕጂ ሎማዓንቲ ከዓ ኣብ ኣሜሪካ ሓደ ጀርመናዊ ይመርሕ ዘሎ ዶናልድ ትራምፕ፣ መበቆሎ መንነቱ ጀርመን እዩ። ኣሜሪካ ጀርመናዊ። ናይ ቀደም ታሪክ ረሲዖም፣ ናይ ቀደም ታሪክ ረሲዖም መራሒ ገይሮሞ። ከምኡ እዩ። ውግእ ውግእ እዩ። ውግእ ተሓሊፉ ቅፅል ታሪክ። ከምኡ እዩ እቲ ናትና ኩነታት። ንሱ እዩ እቲ ክሳይ ማለት እዩ። ንሱ እዩ ነፍሲ ወከፍ ኤርትራዊ ይኹን ገለ ይኹን ኣብቲ ሃገር መንበር እንድሕር ተዋሂቡ ግድን ኢና ሓደ ሃገር ክመርሕ ማለት እዩ። ብዘይገድስ ወዲ እከለ ወዲ እከለ እዚ ኣይሰርሕን። ነፍሲ ወከፍ ሃገር ማለት እዩ። ተረዲእካኒ? ሕጂ ከዓ ንሕና ጽልኢ እዚ ክንገድፎ፣ እዚ ጽልኢ እዚ ክንገድፎ ክንክእል ኣለና። ሰብ ክሳብ ዝኾንካ ሰብ ክቡር እዩ ማለት እዩ። ንሓደ ወዲ ሰብ ከማኻ እሞ ከዓ ትግርኛ ተዛራባይ ብጽልኢ ተዋሒጥካ ብጣዕሚ የሕፍር እዩ። እዚ ስራሕ እዚ ክግደፍ ኣለዎ። ብሓፈሻ ኣብቲ መንእሰይ ከስርፅዎ የብሎም። ጠቕላላ እቲ መንእሰይ ክሰምዖ እውን የብሎም። ሃገርካ ኣይተኽብር ዝብለካ የለን። ነፍሲ ወከፍ ኤርትራዊ ካብ ወዲ 10 ወይ ወዲ 5 ዓመት እዚ ብምሉእ ኤርትራዊ ሃገሩ ደይፍቅር ንሃገሩ ደይመውት ኤርትራዊ የለን። ናይ ብሓቂ ኣብዚ በፂሕካ። ግን ንምንታይ እቲ ጽልኢ ሲ ኣብ ምንቲ ምንታይ ዘምፅኦ እዩ ንሕና ኣብ ጽልኢ ተዋሒጥና ንነብር ዘለና? እዚ ክግደፍ ኣሎ። ብዛዕባ ጥራሕ እዩ ድዝረብ ዘሎ። እታ ሃገር እታ ኤርትራ ሲ እንታይ ንግበር? የሕዋትና ብጥሜት ሞቱ ኣለዉ። ኣብ ኤርትራ ሲ ኣብ ነፍሲ ወከፍ እዚ ኦንላይን ንሪኦ ዘለና እዩ ማለት እዩ። እንታይ ይኾኑ ኣለዉ? ብዛዕባ ድዛረብ የለን። ብዛዕባ ኣታ እስኻ ወዲ እከለ ከምዚ ኢኻ፣ ብዛዕባ ኣውራጃ እንታይ እሞ ረዮ ነቲ መንእሰይ እንታይ ይገብርዎ? ዕንክሊል የብልዎ ኣሎ። ብዛዕባ ሃገሩ ከይሓስብ ማለት እዩ። ስለዚ ነዚ ክንሪኦ ኣለና፣ ብዕቱብ ክንሕዞ ክንክእል ኣለና ኩላትና ነፍሲ ወከፍ መንእሰይ ማለት እዩ። ነቶም መንእሰይ ከዓ ሃቦም። እቲ ኣለና ብሓንሳብ ኣብዚ ጉዳይ። ነቶም መንእሰይ ከዓ ዕድል ሃቦም ኢኻ። እቶም መንእሰያት እዮም እቶም ቀንዲ ክገብሩ ዝኽእሉ። ሕራይ። ናይ ብሓቂ በዓል ሓውና ርኢኻ ኣለኻ፣ ቅድም ኢሉ ዝፀንሐ ሓውና ብጣዕሚ በሊሕ ሓው እዩ። ናይ ብሓቂ ደስ ዝብል ክገልፀልና ፀኒሑ። ናይ ብሓቂ ከምዚኣቶም ድሕረልዮምናስ ብጣዕሚ ንሕና ሕጉሳት ኢና ማለት እዩ። ኣብርሂማ ሓወይ ኣይትሕመቕ ኢኻ። ቀነለይ ሙሴ ሓወይ። ንዕለልና ነራ ኣጋጣሚ ግን እዋን ድቃስ እዩ። ስራሕ። ቀነለይ ልቢ እንኳዕ ተባራበርካ ቁሩብ ዒልካና። ብጣዕሚ ተሓጒስና ናይ ብሓቂ። ጅግና ኢኻ ሙሴ፣ ብጣዕሚ ክከታተለካ እየ ፀኒሐ። ብሓፈሻ በቃ ክከታተለካ እየ ፀኒሐ። ናይ ብሓቂ ደስ እዩ ዝብል። ሙሴ ሓወይ፣ ናይ ብሓቂ ሙሴ፣ ኣብ ቀፃሊ ኣለና ብሓንሳብ፣ ሽግር የለን። ፀገም ዝበሃል የለን። ኣብ ሓደ ሃገር ተወሊድካ ናይ ብሓቂ ከምዚ ኢልካ፣ ኣብ ካልእ ሃገር ተወሊድካ ከምዚ ኢልካ ብዛዕባ ሃገርካ ትሓስብ፣ እትዮም ኣብ ኤርትራ ተወለድና ዝዓበና ደይሓሰብናዮ ክትሓስብ ከለኻ ብጣዕሚ እያ ንባዕለይ ዝገርመኒ። ሙሴ ሓወይ፣ ብዘይ ንዓኹም ኣነ ዓወት ክረክብ ኣይክእልን እየ። ንሕና ብሓንሳብ ኢና ጥራሕ ክዕወት ክእል። ብክልተ ገጽ ክሰርሕ ከም ኣብ ተወለድኩም ተወለድና። መጻኢ ኢኻ እንደገና፣ መጻኢ ኢኻ፣ መጻኢ ኢኻ ናብ ዘለናዮ ዓዲ ክንቅበለካ ኢና። ኣይትሕምቕ፣ ነቲኦም ተጋደሎ ከዓ ሰላም በለለይ ነቲኦም ተዓዘብትኻ እንደገና። ሕራይ፣ ሰሰናዩ ቀጻሊ። ሕራይ፣ ሰላም ምሽት ሙሴ ሓወይ። ቻው። ሳሊ ሓወይ፣ ከመይ? ሰላም ዲ? ሰላም እዩ። ወገንካ ከመይ? ኣብርሃም ወልያብ ዲያስፖራ። ከመይ ኣለኻ? ኣነ ንዓኻ ክርእየካ ከለኹ ሲ ኣብርሃም ኣፈወርቂ ኮይንካ ትስምዓኒ፣ ዋላ ሲንካ፣ ዋላ እቲ ባህርያት ናትካ፣ ሓልዮት ናይ ህዝቢ፣ ዋላ እቲ ገጽካ። Thank you። ብጣዕሚ ንፉዕ፣ ናይ ብሓቂ ንፉዕ ኣብራሂሞ። ቅድሚ ሙሴ ምውራዱ ኣብ መንጎ እየ መፅየ። እቲ ኩነታት ከመይ ከም ዘሎ ኣይፈለጥኩን። መብዛሕትኡ ግን ብዛዕባ ቃልስን ካልእን እዩ ዝኸውን። ቁሩብ ኣርእስቲ እንተትሕዘኒ፣ እንተዘይኮይኑ ግን ብዛዕባ ህልው ኩነታት ድዩ? ብዛዕባ መጀመርታ ብዛዕባ ታሪክ ኣቦይ ተዛሪበ። ትማሊ ሰሚዕ መጀመርታ ግዜ ቅንዲ ታሪክ ናይ ኣቦይ ኣብ ህዝባዊ ግንባር ነይሩ፣ ንባዕሉ ካድረር ነይሩ። ሽዑ መንካዕ ተባሂሉ 5 ዓመት ኣሲሮሞ፣ ቀጥቂጦሞ፣ ኩሉ ርኡ ተሰይሩ። ሕጂ ትማሊ እየ ሰሚዐ ኩሉ እቲ ናቱ ታሪክ ማለት። ሽዑ ዳሕራይ ብዛዕባ መስፍን ሓጎስ ተዛሪብና ነርና ቁሩብ። ሽዑ ከዓ ብዛዕባ ኣብዚ ዲያስፖራ ዘለና መንእሰይ ናተይ ርእይቶ ገሊፀ ነይረ። ማለት ንሕና ክንዲ ጥራሕ ብኢሳያስ፣ ብወያነ፣ ብሻዕብያ ክዛረብ፣ እዞም ኣብዚ ዲያስፖራ ዘለና እንታይ ብሓንሳብ ተሓቢርና ንሰርሕ ኣለና፣ ንፖዚቲቭ ነገራት ዛረብ ኣለና፣ ነቲ መንእሰይ ኣብ ስራሕ ክእትዎ፣ ተስፋ ቆሪፁ ዘሎ፣ ኣብ ወልፍታት ዘሎ ናብ ጥዑይ መገዲ ክወስድዎ፣ ከምኡ ዓይነት ኮስካሳት እንታይ ገብር የለና፣ ብኡ ዛረብ ነርና ብዙሕ ብሓፂሩ። ብጣዕሚ ፅቡቅ። ደሃይ ፋዘርካ እኮ፣ ኩሎም ኣቦታትና ጀጋኑ እዮም። ኣብርሽ ሓወይ፣ ብዘይ ቀልዓለም ንሕና ከዓ ሕቡናት ኢና። ንሶም በቲ ዝሰርሕዎ ሓንቲ ዕላማ ካብቲ ዝወፅሉ ነገራት ወላ ሓንቲ ይከሰሩን። ሕቡን ክትከውን ኣለካ። በቲ ታሪክ ናይ ኣቦኻ ድዩ ናይ ኩላትና ናይ ኣቦታትና፣ በቲ ንሶም ዝወፅሉ ዕላማታት ኩሉ ኣተግቢሮሞ እዮም። ኣባና ምስ በፅሐት ወይ ከዓ እቲ ኣብ መጨረሽታ ምስ በፅሐት፣ ናብ ሓደ ኣምባገነን ዝኾነ ሰብኣይ መንጢልዎም ኮይኑ እምበር ንሶም ዝወፅሉ ዕላማ ተግቢሮሞ እዮም። ኣነ ከም ህሉዋት ገይረ እየ ዝወስዶም፣ ገርመካ። ምክንያቱ ነስተንፍሶ ኣለና እቲ ዘሕለፍዎ ማለት እዩ። ስለዚ ኩሎም ኣብ በይንኻ ኣይኮነን ተዘክሮ ናቶም፣ ኩላትና ንዝክሮም ኢና ኣብርሽ ሓወይ። ብምቕፃል ጀጋኑ ኣብ ኩሉ ገዛ ፈርዮም እዮም። ኣሊ ሓወይ፣ እንሻላ ተመሊሰ ክሰምዓ እየ። ካሜራ ኣልዕል ክብላ ግን፣ ከልዕል ክብላ ግን እታ ካሜራ ጥራሕ ኣፍካ እያ ስእሉ ለካ ዘላ። ከምዚኣ? ብራቮ። ሕጂ ገጽካ ሪኦ ኣለኹ። እወ። እቲ ሰብ ማለት ኣፍካ ይሪኦ ነርና። ኦኬ፣ ታንክ ዩ። ኣቦይ መስፍን ሓጎስ፣ መስፍን ሓጎስ ጅግና ናትና እዩ፣ ናይ ኩልና እዩ። መስፍን ሓጎስ ተቓሊሱ እዩ ኣብ ኤርትራ፣ ኣቃሊሱ እዩ። ሕጂ እውን ነዚ ህግደፍ መሓውሩን ምስጢራቱን ኩሉ እንትንኡ ዝፈልጥ መስፍን ሓጎስ እዩ። ምስ በዓል መስፍን ሓጎስ ኣብ ዝተኸልዎ እዮም ንሱ ሸይሸ ኢሉ ዝነብር ዘሎ። እቲ ዘሎ እስያስ ማለት እዩ። ሕጂ በዓል መስፍን ሓጎስ ኣይነቃልሎም። ንመጀመርታ ግዜ ህግደፍ ስግኣት ካብ ደንበ ተቃውሞ ኣሕዲራ፣ ብዛዕባ ኣብ ደንበ ተቃውሞ ንዘለዉ ሰባት ፈሪሖም ክዛረቡን ጎስጓስ ክገብሩን ንመጀመርታ ግዜ ሕጂ እዮም ዝገብሩ ዘለዉ። ሓንቲ ግዜ ብዛዕባ ደንበ ተቃውሞ ኣልዒሎም ተዛሪቦም ኣይፈልጡን እዮም። ኩሉ ግዜ እንታይ ይብሉ ነሮም? ጅሃድ፣ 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 ጅሃድ ይብሉ ነሮም። ይፈልጡ እዮም መን ከም ዘስግኦም። ስለ ዘስግኦም ነቲ ዘስግኦ ወገን ይሃርሙ ነሮም። ሕጂ ግን ምስቲ ዘስግኦም ዝነበረ ወገን ብማዕረ ማዕረ በዓል መስፍን ሓጎስ ካልኦትን ካልኦትን ይውደቡ ነሮም። ግን ናይ ብሓቂ ስጉምቲ ስለ ዘይወስዱ ዝነበሩ፣ ሕጂ ኣብቲ ስጉምቲ ምስ በጽሑ ፈሪሑ ህግደፍ ራዕዲ ኣትዩ ክሳብ ኣብቲ ሜድያታት ናቱ ድዩ በቶም 03 ናቱ ድዩ ብኩሉ ምሉስ ኦረዲ ሸፈነ ይገብር ኣሎ። ህዝቢ ይጉስጉስ ኣሎ። ምክንያቱ በዓል መስፍን ሓጎስ እቲ ቀንዲ መስመር ናይ ህግደፍ ዝፈልጡ እዮም። ቀንዲ ካብቶም ሃንደስቲ ናይቲ መስመራት ዝነበሩ እዮም። መስፍን ሓጎስ ከዓ ስጉምቲ ኣብ ዝወስደሉ ንሕና መንእሰያት ጠጠው ኣይንብልን ኢና። ሃገርና ንፈቱ ኢና። ኣብ ስደት ክንነብር ኣይንደልን ኢና። በዓል መስፍን ሓጎስ ካልኦት ጀነራላት በዓል መን ኢሎም ክጠቕሶም ብዙሓት እዮም። ስለዚ እዚኦም ዓበይቲ መራሕቲ ዝወስድዎ ስጉምቲ ንስዓቦም ኣብሽርኩም ንበሎም። ምክንያቱ ብዙሕ ኣሎ ብዛዕባ ክግለጽ ዝከኣል። ኣነ ምሳኻ ኣለኹ። ኣነ ከማ የለን። እዞም ንዓና ማዕጾ እዮም ከፍቱልና ዘሎ፣ መገዲ እዮም ከፍቱልና ዘሎ። ዝመርጥዎ ቦታ ናይ ቃልሲ ምናልባት I don't know፣ ንሶም ካባና ንላዕሊ ሓሲቦምሉ፣ ይጥዕም ድዩ ኣይጥዕምን ኢሎም ዝወሰንዎ ወሲኖም ኣለዉ። ግን እቲ ንሕና ንሃገርና ኢና ክንኣቱ ንደሊ ዘለና። ኣብ ስደት ክንነብር ኣይንደልን ኢና። ኣብ ስደት ክንነብር ድሌት ዘይብልና እንተኮይና እንታይ ክንገብር ኣለና? እቲ ቀልጢፉ ገዛና ዘእትወልና መገዲ ኢና ክንናዲ ዘለና። ሕጂ እቲ ገዛና ዘእትወና መገዲ ኣብ ብዙሕ ተፍቲሽ ኣሎ። በዚ ይርከብ፣ በቲ ይርከብ፣ በየን እዩ። ነቲ እስያስ ክነብርን ኣነ ኣብ ስደት ክነብርን ዝደሊ ሰብ እንተልዩ ከምዛ ዘለናዮ ንቐጽል። ኣብ ስደት ክንነብር እንደሊ እንተኮይና እዚኣ ዘለናዮ ጽብቕቲ እያ። ኣምበርገርና እንዳበላዕና፣ ዘዝወፀ ምሁርና እንዳፀረፍና፣ ነቶም ንፉዓት ዘብሉ ከስምዑ ዝኽእሉ ሰባት ሸውዓተ መዓሙቕ እንዳቐበርናዮም ብፀርፍን ካልን፣ ስጉምትታት ንዝወስድ ሰብ ከዓ ንታሕቲ ከም ዝምለስ ካብ ኣክንዲ ንምጉሶን ኣክንዲ ኣጆኻ ንብሎ ኣክንዲ ንስዕቦ፣ ንዑ ንድሕሪት እንዳመለስና እዚኣ ጽብቕቲ እያ። ከምዚኣ ጌርና ክንነብር ንኽእል ኢና። 30 ዓመት ነቢሩ ኣሎ እዚ ሰብኣይ። ስጉምቲ ወሲዱሉ ከዓ ከውርዶን ኣብ ስግኣት ዘእትዎ ሰብን ስለ ዘይነበረ ከም በዓል መስፍን ሓጎስ ሕጂ ኣብ ስግኣት ስለ ዘእትውዎ ንሶም ዝገብርዎ ሸፈነ እኹል እዩ ንዑ። ንሕና ደንበ ተቃውሞ ሓደ መስመር ሒዝና በቲ ዝጥዕመና እንተጎስጊስናሉ እዚ ሕማቕ ኣይኮነን። እንታይ ዘድሊ እቲ ን30 ዓመት ገዚኡና ዘሎ ስርዓት፣ ካብ ስድራና ንዓመታት ዝኣክል ፈሊኡና ዘሎ ከመይ ጌርና ነልግሶ? ድሕሪኡ ዝሰዓበ፣ ድቃስ ፈሪሕካ፣ እዚ ሕልሚ ፈሪሕካ ድቃስ ከይደቀስካ ኣይሕደርን እዩ። ድሕሪኡ ንዝስዕብ ንሪኦ። ክንደይ ብዙሕ ተመክሮታት ኣሎ ኣብ ዓለም ዝተረኣየ፣ ከመይ ገይሮም ቀይሮሞ ነቲ ስርዓት ዝነበረ ዲክታቶራዊ ስርዓት ድዩ ካልእ ካልእ ብዙሕ ተመክሮታት ካብ ዓለም ክንመሃር ንኽእል ኢና። ስለዚ እቲ ቀንዲ ዘድልየና ቀዳማይ ፕላን ኤ ዘሎ ነቲ መንግስቲ ምልጋስ እዩ። ስለዚ ንኣቦይ መስፍን ሓጎስ ንስዓቦ፣ ኣጆኻ ንበሎ ብዝከኣለና፣ ክንደይ ፈቲና ኢና ቃልሲ ትማሊ ስለ ዘይሰለጠ ሎሚ እውን ኣይሰልጠናን ማለት እዩ። ብዝኾነ ክንቃለስ ኢና፣ ክንዕወት ኢና ከዓ። ንምሁራትና ከዓ ንተባብዓዮም። ዓበይቲ እባ ገለባ እዚ ዘይጠቅም ዘረባ ንግደፎ። ክሳብ 90ን ገለን ዓመት ዝኣክል በዓል ሮበርት ሃገሮም ይመርሑ ነይሮም። ገና እዮም ከዓ በዓል መስፍን ሓጎስ ብሕጂ ብዙሕ ዓመታት ኣለዎም። ወላ እቲ ስያስ ከማን ንእሽተይ እዩ ዘሎ ሕጂ ብዕድመ እቲ ክንሪኦ ከለና ማለት እዩ። ንእሽተይ ኣይኮነን፣ ኣረጊት እዩ። ግን ክንሪኦ ከለና ኣብቲ ቃልሲ ዝቕልሱና ሰባት ስለ ዝደልዩ እቲ ተመክሮ ዘሎ ከዓ ዘይሃስስ ተመክሮታት ኣለዎም ናይ ቃልሲ። ይምርሑና እሞ ኣብኡ ምስ በፅሑና ከዓ የረክቡና። እንተዘይ ኣረኪቦምና ከዓ ከምቶም ካልኦት ንቃለሶም ንኸውን ኣሎ። እሱ መሪሕና ኣሎ መስፍን ሓጎስ ኣቦና፣ ንሕና ክስዕቦ ኣለና በቃ። እሱ መሪሑ እዩ፣ ብዙሕ ኣማን ላይፍ የወፅኒ። ኣነ ብዛዕባኡ ብዙሕ ፈልጥ ኣይነበርኩን። ተረዲኡካ? ኣነ ሕጂ ብዛዕባ እዚ በዓል መስፍን ሱቕ ኢሎም ፀኒሖም እምበር ሱቕ ክብሉ ከዓ ሓቆም እዮም። ገርመካ ኣብርሃም ሓወይ እንታይ ኣሎ መሲልካ ፅናሕ ዝገባር ርእሲ ኖ ንሕና መንእስያት እምበር ክስታይ ኮይና እዮም። ንሕና መንእስያት ሲ ኣብ ክስታያት ኢና ዘይጠቅም እዚ ናይ ከባቢያዊ ፖለቲካ ድዩ ዓለታዊ ድዩ ብሄራዊ ድዩ ገለገለ ክንብል እቲ ቃልስና ክስታይ ኮይኑ እንታይ ኮይና እቲ ፖለቲካ ናትና ሲ ክስዕብዎ ኣብ ዘይክእልሉ ደረጃ ነይሩ። ኣብርሃም ሓወይ እንታይ ኣነ ሕጂ ከም ሰላሕ ኣብ ናይ ካሊእ ፖለቲካ ይኣቱ፣ ሙሴ ሓወይ ኣብ ናይ ኣውራጃ ክህሉ ይኽእል እዩ፣ ኣብርሃም ከ ኣብ ካሊእ። እቲ መንእሰይስ እቲ ርእሱ ዝተመቃቀለ ነይሩ። ከመይ ገይሮም እዮም ነዚ መንእሰይ ክእክቡ? ኣይክእሉን እዮም። ዝሰምዖም የለን። ምክንያቱ ስምዒታት ካሊእ እዩ ዝሕዘና ዘሎ። ንሕና ከም መንእሰያት መጠን ግን ሃገራዊ ስምዒትን ሃገራዊ ፍቅርን ክህልወና ኣለዎ። ከምኡ ከዓ ክንሰርሕ ኣለና እምበር ሕጂ ኣብዚ ዘለናዮ ግዜ ኣብ ጀርመን ኮይንካ ኣብ እስራኤል ኮይና ኣብ ካልእ ካልእ ሃገራት ኮይና ኣከሎ ገዛይ ከድሕን ኣይክእል ኤርትራ እንተዘይድሕና፣ ብሄረይ ከድሕን ኣይክእል ኤርትራ እንተዘይድሕና፣ ሃይማኖተይ ከድሕን ኣይክእል ኤርትራ እንተዘይድሕና። ሃይማኖት ምናልባት ዓለም ምሉእ ኣለዎ ዝኣምን እዩ። ሃይማኖት ኣብ ኤርትራ ጥራይ ኣይኮነ፣ ናይ ኤርትራ ምስ ኣድሐንኳ ዝድሕን። ግን እቲ ቤዚክሊ እቶም ዘለና ሰባት ኣብ ኤርትራ ዘለና ሲ ኤርትራና እንተዘይሃልያ ኦልሬዲ ህላወና ከመይ ከም ዝመስል ኩላትና ንፈልጦ ኢና። ሕጂ ንለብም ከባቢያዊ ፖለቲካ ድዩ እዚ ዓለታዊ ድዩ ብሄራዊ እዚታት ብዙሕ ኣይክጠቕመናን እዩ። ኣብኡ ግን ክመፀልናን ድሕሪኡ እቲ ሃገርና ምስ ተረከብና ካብቲ ኣምባገነን ስርዓት ንዛተየሉ እዩ። ኩሉ ከዓ ንኩላትና ዝኣሊ ከዓ ሕጊ ክንሰርሕ ኣለና። ነዚ ከዓ ነብስና ንመልምላ፣ መንእስያትና ከዓ ንሓግዞም በብወገንና ማለት እዩ። ኣብርሃም ከዓ ንዓኻ ሲ ኣብዘን ዝሓለፋ ክልተ ሰሙን እንተዘይኮይኑ እቲ ዩቱብ ናትካ ብጣዕሚ እየ ዝከታተሎ። ክገርመካ ሓንቲ ቪድዮ ይሕልፍኒ። ዳንካ ሓወይ፣ ንስኻ ግን ኣብ ብርቱዕ ኢኻ፣ ናይ ብሓቂ ብርቱዕ ኢኻ። ተዛረብካዮ ኩሉ ብጣዕሚ ፖለቲካዊ ፍልጠት ኣለካ። ብጣዕሚ ተገሪመ። ንዓኻ እንደ ዝከታተል ዘሎ። ዋ፣ እንታይ ዛረባ ኣለካ? ካባይ ላዕሊ ፍልጠት ኣለካ። ንስኻ ተዛረብካዮ ኩሉ ኣርባዕተ ነጥቢ፣ ኣርባዕተ ነጥቢ። ፖለቲካል መምህር ከማን ክኸውን ምከኣልካ ንመንእሰይ። እሱ እዩ እቲ ሓቂ። በቃ። ሎ፣ እስኻ ብነብስኻ ንሕና ብዙሕ ሰብ ኣይንንእድን ኢና፣ ናእዳ ከዓ ኣይንፈቱን ኢና። ዝንእደና ሰብ ዝፀርፈና ዘሎ ኮይኑ እዩ ዝስማዓና። ምክንያቱ እቲ ኣተዓባብያ እዩ ከምኡ ገይሩና። እዞም ኣብ ደገ ዝዓበኹም ከምኡ እውን ምስቲ ካልእ ሕብረተሰብ ዝተሓወስኩም ሰባት ደሓን እዩ እቲ ባህርያት ናትኩም ብጣዕሚ ፅቡቕ እዩ። ከምኡ ከዓ ክንከውን ኣለና ንሕና። ብዙሕ ናእዳ ኣይንፈቱን ኢና፣ ኣይንእድን ኢና ከዓ ሰብ። እቲ መስመርካ ደው ኢሉ ሓወይ። ኣለኹ ዶ? ቴሌፎን ኣትያትኒ ፀኒሓ። ሕጂ መፂኻ፣ ሕጂ መፂኻ ተመሊስካ። እወ ኣብርሃም ሓወይ። እሞ ሳሊሕ ሓወይ ኢንቦክስ ግበረኒ፣ ፀሓፈለይ። ቀፃሊ ብሓንሳብ ክሰርሕ ኣለና። ሓገዝ ናትካ ከድልየኒ ኣብ ጉስጓስ ኣብ መፃኢ ማለት መደባት ምሳኻ ብሓንሳብ ክሰርሕ ድሌት ኣለኒ። ብጣዕሚ ኣብሽርካ፣ ኣብሽርካ። እንታይ ኮይና ዘይንሰርሕ? ኣብሽርካ። እወ፣ ብሓንሳብ ኢና ጥራሕ ክዕወት ክእል ማለት ኣነ ኣብዚ ተወሊደ ንስኩም ኣብኡ ተወሊድኩም ተደሚርና ንሕና ሕጂ ንሓንቲ ሃገርና ንመሬትና ኢና ንቃለስ ዘለና ክዕወት ኢና ሽዑ። ኣብሽርካ። ከመይ ዘይንሰርሕ ብሓደ ኣብርሃም ሓወይ? እወ ሳሊሕ። ግድን ብሓደ ሰሪሕና እንተዘይ ሰሪሕና ብሓደ ከዓ እቲ ዓወት ኣይክመፅን እዩ። ከምቲ ክንብሎ ዝፀናሕና እስያስ 30 ዓመት ገዚእና ኣሎ። ድሕሪኡ ከዓ ኣብርሃም ምናልባት ብድሕሪኡ 60 ዓመት ድዩ 50 ዓመት እኳ እዩ ገይሩ ዘሎ እስያስ ኣብ ፖለቲካ ናይ ኤርትራ። 56 ዓመት ገለ ኣቢሉ ገይሩ ኣሎ። ብሕጂ 10 ዓመት ንሱ እንተገይሩ ድሕሪኡ ከዓ ወዱ ገለ 40 ዓመት እንተወሲኹልና ሲ በቃ እቲ ጀነሬሽን ናትናስ እንዳተቀየረ እዩ ክኸይድ። 20 ዓመት እዩ ዘድልዮ ሓደ ጀነሬሽን ክቕየር፣ እቲ ዝነበሮ ቤዚክ ናቱ ክተጥፍኦ። እዚ ከዓ ግድን ከምኣ እዩ ክገብረና። ኣነ ኢለ ንኣቦ ኢለ ናቱ ወዱ ተመፂኡ ኣነ ክብገስ እየ። ኣቦ ንዓይኒ ወዱ ተመፂኡ ኩሉ ክለዓል እዩ ህዝቢ ኢሉኒ። ሕጂ ኣብርሃም ሓወይ ሕሰቦ፣ እስኻ ናብ ኣቦኻ ኣርኪብካዮ ብዛዕባ ቃልሲ የዕልለካ ነሩ፣ እቲ ስምዕታት ናይ ኣቦኻ ወረዲ ሒዝካዮ ኣለኻ። ወድኻ ግን ስምዕታት ናትካ ኣይመሓዝን እዩ፣ ኣይክሕዝን እዩ። ሕጂ በቃ ጀርመናዊ ክኸውን እዩ፣ ስምዕት ናይ ጀርመን እዩ ክሕዝ እምበር ብዛዕባ ኤርትራ ኣይክሕዞን እዩ። ንዓኻ እውን ክሳብ ሕጂ 18 ሓሊፍካ ገለገለ እቲ ኩሉ ህይወትካ ተዕልለሉ ይሰምዓካ እንደ ድሕሪኡ ክስምዓካ ክኢሉ፣ እቲ ቋንቋ ስለ ዝለመድካ፣ እቲ ፖለቲካ ናይ ኤርትራ ስለ ትከታተል ተሰሚዑካ እምበር ኣይምተሰምዐካን ነይሩ። ሕጂ ብሕጂ ዝውለዱ ወለዶ ከማን ብኸምኣ ይክሃስስ ማለት እዩ። ንሕና ብዙሕ ክንጠፍእ ንኽእል ኢና። ምክንያቱ ክንደይ ሰብ እዩ ፈሊሱ ዘሎ ካብቲ ኣብ ውሽጢ። ኣነስ እንደ ሓንቲ ግዜ ሲ ካብ ኣብ ውሽጢ ዘሎ ህዝቢ ሲ ኣብ ደገ ዘለና ህዝቢ ንበዝሕ ኢና ዝብል እቲ ካልኩሌሽን ካብኡ ዝገብረኒ እንታይ እዩ? እቲ ዕድመ ናይ ዓበይቲ ተሪፎም ዘለዉ ምስ መንእሰያት እንተነፃፂርካዮ ንሶም ኦረዲ ናብ ልዕሊ 70 ይሓልፉ ኣለዉ። እቶም ልዕሊ 70 ዝሓልፉ ዘለዉ ድሕሪ 20 ዓመት ከም ኩሉ ሰብ ክሓልፉ እዮም፣ ክሞቱ እዮም። እቲ መንእሰይ ግን ዝበዝሕ ኣብ ደገ እንተልዩ እቲ ሕጂ ኣብ ውሽጢ ምስቶም ዓበይቲ ተቆፂሩ ብዙሕ ዝመስል ዘሎ ዝወሓደ ክኸውን እዩ። እቲ ሕጂ ናብ ውሽጢ ዝምለስ ዘሎ ወይ ከዓ ይምለስ ድዩ እዚ ህዝቢ እዚ ካብ ወስተርን ካንትሪ? ኣይምለስን እዩ። እዚ እቲ ዘስግአካ ነገራት። ሕጂ ክንደይ 60 ዓመት ዝገበሩ ስደተኛታት ኣለዉ ኣብ ሱዳን። 60 ዓመት፣ 60 ዓመት ዝገበሩ ክንደይ ወለዶ ገይሮም ኣለዉ? ኣርባዕተ ወለዶ በፂሖም ኣለዉ። ኢኻ እዚ ሕጂ ኣዝዩ ከቢድ እዩ። እዚ ንኤርትራ መሊስካ ኣብ ኤርትራ ኣብታ ትንዳ ምንባር ዝመርፅ ዘሎ እንታይ ድዩ? ኣብ ኤርትራ ምስ መፀ 2 ኪሎ ሜተር ከይድካ ማይ ውረድ ትበሃል። ማይ ክወርድ ከምፅእ እንተኮይኑ ድሉው ዝኾነ እቲ ዘድልዮ ነገር እንተዘይኣዳሊካሉ ግድን እዩ ኣብ ተንዳ ነቢሩ ካብ ክስታይ ክደሊ ክፍትን። ከምኡ እውን እቲ ንሱ ዝግብኦ ዘድልዮ ነገራት እንተዘይቀሪብካሉ፣ እቲ ቀረባት ዘይብሉ እንተኮይኑ፣ ትምህርቲ ድዩ ካሊ ካሊ ብዙሕ ኣሎ ዘድልዮ ንወዲ ሰብ። ነዚ ዘይብሉ እንተኮይኑ ኣብ ሃገር ክነብር ኣይክእልን እዩ። ንሕና ከዓ ንፈልጦ ኣለና፣ እቲ ስለ ዝፈለጥናዮ ወፂና ኣለና፣ ፀሊእናዮ። ናብቲ ዝነበርክዎ ክምለስ እንተኮይነ ሕጂ እውን ኣዝዩ ክኸብደኒ ስለ ዝኾነ ኣይክመርፆን እየ ማለት እዩ። 10 ግዜ ይፍጠዋ ይፍቅራ ነታ ሃገረይ። ሕጂ ነዚታት ከየጋጥም ኣብ ስደት ፈሊሱ ዘሎ ህዝብና ክምለስ እንተኮይኑ፣ ምስ ዝምለሰሉ ከዓ ንሕና ብዙሕ ባይታ ክንጣጥሕ ኣለና። ብጣዕሚ ንፉዕ ሓወይ፣ ብጣዕሚ ፅቡቅ ገሊፅካዮ። ናይ ብሓቂ እሱ እዩ ኣርባዕተ ነጥቢ ኩሉ ኣምፂኻዮ ኣብ ጣውላ ተወዲኣ። ካብኡ ንላዕሊ ዛረባ የለን። ተወዲኡ እቲ ሓቂ። ኣብ ቀፃሊ ጥራሕ ተሓቢርና ክሰርሕ ክእል ኣለና። ከምዚ ዓይነት ዛረባ ክዛረብ ኣለና። ናብ ቅድሚት ሓሳባት ናብ ቅድሚት ዝወስደና። ኢሳያስ ከምዚ እዩ፣ ወያነ ከምዚ እዩ፣ እዚ ከምዚ እዩ፣ እዚ ሽፍታ እዩ ዘድለና። ንሕና መንእሰይና ናትና ታሪክ ክፅሕፍ ኣለና። ኣቦታትና ታሪኮም ፅሒፎም እዮም። ኢሳያስ ንባዕሉ ሃማን ከም ኣቦሓጎና ኢና ክሪኦ። በቃ እሱ ናቱ ታሪክ ፅሒፉ ኣሎ። ኣምላኽ ባዕሉ ንዑ ፈርዶ። ንሕና ሆና ንፈርዶ። ንሕና ናትና ታሪክ፣ ኣብቲ ናትና ታሪክ እሱ የለን። ኣብቲ ናተይ ሓልሚ ኢሳያስ የለን። ኣነ ክፈልጦ ክፍትን ኣለኒ ካብ ኤርትራ። ኣብቲ ናተይ ዴሞክራሲያዊ ኣካይዳ ወይ እሱ ንዓና ዕድል ክበና ኣለዎ። ምስኡ ብሓንሳብ ተሓቢርና ንሕና ፖለቲካ ክገብር ኣብ ኤርትራ። ናትና ውድብ ፈጢርና ምስኡ ወራደር። ሕራይ ተኢሉ ብሓንሳብ ክቅፅል ክእልና። እምቢ ተኢሉ ከዓ ናቱ ቦታ ክወስደሉ ኣለና። በቃ ንዓኻ ኣብኡ እያ ዘላ። ከምዚ ንእስያስ ዝብሎ ዘሎ እዚ ኣብርሃም ሲ ጀርመናዊ ኤርትራዊ ይኮን፣ ከምዚ ንእስያስ ምሽ ትግራዋይ ይብልዎ ኣለዉ እንተ ኢሎም ካ እንታይ ኢኻ ትገብር? ከምኡ ተኢሎምኒ ንዓይ ኣነ ናተይ መሬት ይደሊ፣ ምርሕነት ዘይደሊ፣ ኣነ ኤርትራ ክመርሕ ይደሊ፣ ኣነ ናተይ መሬት ኣቦ እዩ ጥራሕ ደሊ። እንተ መሪፅናካ ገዛ ክሕዝ። እንተ መሪፅናካ ኣነ መጀመርታ ኣነ ናተይ መሬት ይደሊ ሓወይ፣ ብሓቂ ብለካ ኣለኹ። ንዓይ እዚ ክፅለል ኣለዉ ካባይ ዝነፍዑ መዓት መዓት በዓል ቢትወደድ በዓል ድሩዕ። ያ ንሕና ኣብርሃም ሓወይ፣ ኣብርሽ ሓወይ እንታይ ኣሎ መሲልካ? ንሕና ኣብ ስደት ኣለና ምሽ? ኣብ ስደት ኮይና ሲ ኣነ ሕጂ ንኣብነት ኣብ እስራኤል 10 ዓመት ገይረ ኣለኹ። ኖርማል በቲ ዝወሃበኒ ካብ ኣዋርሕ ዝሕደስ ቪዛ ገይረ ዝናበር ዘለኹ ማለት እዩ። ማዕረ ማዕረ እቲ ወዲ ዓዲ ከዓ እሱ ዝሰርሖ ስራሕ ይሰርሕ ኣለኹ። ገለገለ ነገራት እውን ማዕረ ማዕሪኡ እንተዘይተዋሃበኒ እንተፈቲሸስ ኣይክስእኖን እየ። ንኣብነት ካባና ግን ኣብ ዝበለፀ ኣብ ኣውሮጳ ዘለኹም፣ ምናዳ ምናዳ ኣብዚ ወስተርን ካንትሪ ዘለኹም፣ እቲ ሰብኣዊ መሰል ዝበሃል ብምሉእ ትረክብዎ ኢኹም። ማዕረ እቲ ወዲ ዜጋ ኢኹም ትረክብዎ። ዋላ እንተሰሊጥኩም ሕጂ ኣብዚ ቀረባ ግዜ ከማን ኣብ ነጋሲ ሕጂ ኣብ ባይቶ ናይ ኣሜሪካ ዝተመረፁ ኣለና። ከምኡ እውን እልሃም ካብ ሶማል፣ ከምኡ እውን ኦባማ ሕጂ መራሒ ኮይኑ ኣብ ኣሜሪካ ዝመርሕ ዝነበረ፣ ብዙሕ ብዙሕ ኤግዛምፕላት ክንወስድ ንኽእል ኢና። ሕጂ ናይ ማዮር ናይ ሎንዶን ዘሎ፣ ኣብ ኒውዚላንድ ኣብ ዝቐረባ እብራሂም ዑመር ሕጂ ከም መራሒ መጠን ተመሪፁ ዘሎ፣ ብሕጂ እውን ብዙሕ ተስፋታት ዘለዎ፣ ብዙሕ ተስፋታት ዘለና ንኣብነት ሕጂ ኢልና ንወስዶ ኣለና። ኣብ ካልእ ዝኸድናዮ ሃገር ዘይተወለድናሉ፣ ዋላ ከማን ስድራና ዘይተወለዱ ከም ስደተኛታት ኮይኖም ኣብ ዝኸድሉ ሃገራት ተቐባልነት ናቶም ከመይ ከም ዝኾነ ንሪኦ ኣለና። ሕጂ እንታይ ከምፅእ ኢለ ነዚ ዝዛረብ ዘለኹ ኣነ ምስቲ ፖለቲካ ናይ ሃገርና ክርኢ ከለኹ፣ መንእሰያት ናትና ብምንታይ ይምልምልዎም? ነቲ መንእሰይ ንሓደ ኣብ ፖለቲካ ወፂኡ ንዝዛረብ ሲ እቲ ክስታይ ሳይድ ናቱ ይወስድሉ፣ እቲ ባድ ሳይድ ናቱ ወይ ከዓ እቲ ኔጌቲቭ ሳይድ ናቱ ይፍትሽዎ ማለት እዩ። ሕጂ እንታይ እዩ ዝፍትሽዎ? ትውልዲ ይፍትሹ። ብዙሓት ኣለዉ ሕጂ ኣብዚ ቃልሲ ናይ ብሓቂ ከድምዑ ዝኾኑ ንፉዓት ኣለዉ። ካብ ብእንታይ ግን ይፈርሑ? እቲ ትውልዲ ናቶም ስለ ዘፍርሖም፣ ንሓደ ሞሊቑ ወፂኡ ዝነበረ ሰብ ከቆናፅብዎ ስለ ዝርእዩ ይስከፉ ማለት እዩ። ብዙሓት ኤርትራውያን ከነሶም ንኤርትራ ኢሎም ስውኣት ዝኸፈሉ ኣቦኦም ድዮም ኣደኦም ድዮም ኣሕዋቶም ድዮም ብዙሓት ከለዉ በቲ ትውልዲ ይፀባፅቡ። ምክንያቱ ቀንዲ መራሒ ናትና ንዘሎ ወዲ ተንበናይ ኢልካ እንዳፀረፍካ ገለገለ በቲ ትውልዲ እንዳፀረፍካ ማለት እዩ። ሕጂ ንሱ ገበን ኣይገብርን ማለት ኣይኮነን። ሕጂ ንዓና ዘፍርሐና ነገራት ኣሎ። ሕጂ ምናልባት ንሱ ዝሓዘ ተልእኮ መፂኡ ዘተግብር ዘሎ ኢልና ኢና ስክፍታታትና ንገልፅ። እቲ ስክፍታትና ንገልፆ ግን ኣብቲ ፖለቲካ ምሳና ንዘለዉ ሰባት ብዙሕ ስግኣት ይኾኖም ኣሎ ማለት እዩ። እዚ ሕጂ ብዙሕ ኣይድግፎን እየ ኣነ። ብዙሕ ዘይኮነ ጠቕላላ ኣይድግፎን እየ። ብትውልዲ ሰብ ኣይንሕተት። ክሳብ ኣብ ኤርትራ ንሕናሲ ክሳብ 3 ዓመት ዝኣክል ኣብ ሓንቲ ሃገር ኮፍ ኢልና ዝግብኣና መሰል እንዳተማልአልና ከሎስ ንሕና ከዓ ኣብ 40ታት ድዩ 30ታት ድዩ ዋላ ኣብቲ ሃገር ተወሊዱ መሂሩ ተማሂሩ ተቓሊሱ ኣቃሊሱ ነዚ መሪሑን ተመሪሑን ዝመፅእ ሰብ ሲ ትውልዲ ኣይንፀብፅበሉ። ካብ ዝኾነ ይወለድ ጥራይ ነታ ኤርትራ ዘፍቅራ ይኹን። ኤርትራ ብስምዒት ዘይኮነስ ብፍቕሪ ዘፍቅራ እንተኮይኑ ማለት እዩ። ሕጂ ብዙሕ ብትውልዲ ከዓ ኣይንፀባፀብ። ኣብርሃም ከዓ ኣብሽርካ ኣብ ዝኾነ ግዜ ኣብ ጎንኻ ኣለና። ብልሓትካ ብዙሕ እየ ዝከታተለካ። ንፉዕ ኩን። ሕራይ ሽክራን። ኣብሽርካ ሓቢቢ። ቀፅል ከዓ ኣብ ዩቱብ ብጣዕሚ ተሐጉሰኒ ኣለኻ። ቀፅለሉ። ክመፅእ እዩ፣ እዚ ሰሙን ክመፅእ እዩ ሓድሽ ነገራት፣ ሓድሽ መደባት። ግን ኢንቦክስ ግበረኒ ናይ ግድን ፃሊ ሓወይ ክዛረብ ኢና ክሕግዘኒ ኣለካ። ቀፃሊ ኣማን ብጣዕሚ ብጣዕሚ ሕጉስካኒ። ናይ ብሓቂ ብልቢ ብለካ ኣለኹ። ከምዚ ነቲ መንእሰይ ፅቡቅ መደባት ክሰርሕ ኢና ኣብ ቀፃሊ። እንሻላ። በዓል ሰላማት። ሰላም ለይ። ኣብሽርካ መሓመድ ሓቢቢ። ባይ። ታንክ ዩ ካብዚ ዝፀርሑ ዘለዉ። ኣብ ቀፃሊ ኩሉ ግዜ ደውል። ኣውፅአኒ በል ኣብርሃም፣ ንዓይ ትረኣየኒ። እንታይ ከ? ከውፃእካ? ኣውፅአኒ። ሰላም ዓይ። ሰላም ምሸት ሓወይ። ሰላም በሎም ኣነ ኩሎም። መግለፂ ብጣዕሚ በሊሕ መንእሰይ። ናይ ብሓቂ ኣነ ንባዕለይ ብዙሕ ተማሂረ፣ ብዙሕ ሓድሽ ሓሳባት ገሊፁ፣ ብጣዕሚ ብጣዕሚ ተሓጒሰ ክቡራት ኣሕዋተይ። ስለዚ ሎማዓንቲ ብጣዕሚ ፕሮዳክቲቭ መዓልቲ ነይሩ ብናተይ ርእይቶ። ብዙሕ ፅቡቅ ነገራት ተዛሪብና፣ ታሪክ ናይ ኣቦይ ገሊፀልኩም። ሽዑ ከዓ ብዛዕባ መስፍን ሓጎስ ብጣዕሚ ኣነ ኮሪዐ ኣለኹ፣ ሕጉስ እየ። ኣቦና እዩ፣ እቲ ቃልሲ ጀሚርዎ ኣሎ፣ ማዕፆ ከፍተልና ኣሎ፣ መገዲ ከፍተልና ኣሎ ንዓና መንእሰይ። ስለዚ ከምዚ ሳልሕ ሓውና ተዛረበ፣ ንሕና ተዳሊና ክፀንሕ ኣለና፣ ኣብዚ ክንጥርነፍ ኣለና፣ ክበራበር ኣለና። ኤርትራ ብቅድሚ ኩሉ ክኸውን ኣለዋ። ኣውራጃዊ፣ ዓሌታዊ፣ ሃይማኖታዊ ፅልኢ የድልየናኒ፣ ናብ ቅድሚት የወስደናኒ። ናይ ስልጣን ሕማም የድልየናኒ፣ ናብ ቅድሚት የወስደናኒ። ሰብ ምፅራፍ፣ ዓሌት ምፅራፍ፣ ህዝቢ ምፅራፍ፣ ትግራይ ምፅራፍ፣ ኣምሓራ ምፅራፍ፣ ኦሮሞ ምፅራፍ የድልየናኒ፣ ናብ ቅድሚት የወስደናኒ። ኣብ መጨረሻ ከዓ ማይ ማይ ስተዩ። ሰላም ለይቲ ክቡራት ኣሕዋተይ። ኣብ ቀፃሊ ኣራኽበና። ፒስ። ሕግን ፍትሕን ኣብ ኤርትራ።